سلام زخبركم كبرات تخاتلتنا كمي توعلو نلو مسولوس عصر حدا مقابيت كل التشهن عسرا حمشتن استدالوي علتاو زينان خوف لماغن كان لتفاتو كارتا ايرتران ايثيوبيان كغير كم زخ جنرال صادقان قبرتنسا اتنقو ايرترا بلصقنا توريدوم كم زود افراريحا بريزيدنت ጌታቸው ረዳን ሰለስተ ጀነራላት ትግራይ በመስጓጉ ከቢድ ወጥሪ ዓሲሉ ዩክሬን በኸፊል ተወስደው ንምባል ዘቅረበቶ እማመ ተስፋ ከም ዝህብ ኣሜሪካ ኣፍሊጣ እምበኣርክስ ንቕንነጥፋ ተኽትካተሉ ጸኒሕኩም ድሕርዛ ሓፃር መሳገሪት ሙዚቃ ናብ ሙሉእ ትሕዝቱ ከሳግረኩም ሰናይ ምክትታል ፕሬዝደንት ጌታቸው ረዳን ሰለስተ ቀንዲ ኣዘዝቲ ሓይልታት ጸጥታ ትግራይ ኣዘስኪሎ ኣቶ ጌታቸው ረዳን ኣብ ሰለስተ ጀነራላት ትግራይ ኣብሰረዶ መልእኽቲ ንሜጀር ጀነራል ዮሃንስ ወልደገርግስ ማለት ጆን መዲድ ብርጋደር ጀነራል ምግቢ ሓይለን ሜጀር ጀነራል ማሾ በየነን ካብ ስርሖም ብግዝያውነት ኣጊድዎም እቲ ደብዳቤ ካብ ናይ መንግስቲ ውሳነ ወፃኢ ሙሉእ ህዝብና መንእስያትና ናብ ዕግርግር ሓይልታት ጸጥታና ናብ ግጭት ሓድሒ ዝእቱ ብሓፈሻ ናብ ዘይወፁ ዓዘቕቲ ዝእቱ ምንቅስቓስ ደው ከም ዘይበለ ከሲሶ በዚ መሰረት ንስኹም ኣዘዝቲ ግንባራት ካብ መጋቢት 1 2017 ጀሚሩ ስርዓት ኣብ ዘለዎ ኣካይዳ ምርድዳእ ክሳብ ዝግበር ንዘይተወሰነ ግዜ ካብ ናይ ሰራዊት ናይ ግንባር ምእዛዝ ሓላፍነትኩም ዝተኣገድኩም ምዃኑ ፍለጡ ክብል ደብዳቤ ሰዲድሎም ነዚ ስዒብኻ ብዶክተር ደብረፅዮን ገብረሚካኤል ዝምራሕ ህወሓት ነቲ ትማሊ ኣብ ልዕሊ 3 ጀነራላት ዝተመሓላለፈ ውሳነ ተቐባልነት ከም ዘይብሉ ኣፍሊጦም ፕሬዝደንት ጌታቸው ረዳ ነቶም ዕግርግር ንምፍጣር ይንቀሳቐሱ ኣለዉ ዝበሎም ላዕለዎት ጀነራላት ምእጋዱ ኣብ ሙሉእ ትግራይ ስምባደ ፈጢሩሎ ጉጅለ ዶክተር ደብረፅዮን ገብረሚካኤል ግን ነቲ እገዳ ሕጋውነት ዘይብሉን ተግባራዊ ክኸውን ዘይክእልን እዩ ብምባል ንፕሬዝደንት ጌታቸው ረዳ ውልቀ መላኽ ክብሉ ከሲሶሞ እዚ ተመሓላሊፉ ዘሎ እገዳ ጀነራላት ትግራይ ሕጋውነት ዘይብሉን ዘይሕጋውን ምዃኑ ተገንዚብኩም ንምውሓስ ብሄራዊ ህልውና ትገብሮ ዘለኹም ቃስ ከም ተሕይሉ ህወሓት ይኣምን ክብል ደብዳቤ ጽሒፉ ህወሓት ኣቐዲሙ ንጌታቸው ካብ ፕሬዝደንትነት ከም ዘልዓሎ ብምዝኻር መቐጸልታ ናይቲ ሰራዊት ንምፍራስ ዝግበር ሽርሕን ተንኮልን እዩ ክብል ነጺጎ ኣቶ ጌታቸው ረዳ ግን ንኣዛዚ ግንባር ደቡብ ሜጀር ጀነራል ዮሃንስ መዲድ ኣዛዚ ግንባር ሰሜናዊ ምብራቅ ሜጀር ጀነራል ማሾ በየነን ኣዛዚ ግንባር ምዕራብ ብርጋደር ጀነራል ምግቢ ሓይለን ካብ መዝነቶም ከም ዝተኣልዩ ኣውጆ ቀዳሕ ናይቲ ብወግዒ ኣብ መንግስታዊ ማዕከናት ዜና ትግራይ ዝወፀ ደብዳቤ ናብ ሓላፍ ቢሮ ጸጥታን ጀነራል ታደሰ ወረደን ከም ዝተላከን ኣፍሊጦ እዚ ኸኣ ኣዝዩ ሓደገኛ ናብ ረፅሚ ዘምርሕን ኮይኑ ነቲ ዝፀንሐ ሽግራት ክሓላልፎን ኣብ ቴንዳታት ተደርብዮም ዘለዉ ሚልዮናት ህዝቢ ተስፋ ከም ዘቁርፅ ዝረኸብናዮ ሓበሬታ ኣረድዩ ኣሞንጎ ኤርትራን ኢትዮጵያን ዝውላዕ ሓድሽ ኩናት ካርታ ሃገራት ዝቕይር እዩ ክብል ጀነራል ጻድቃን ገብረትንሳኤ ሓቢሩ ኣሞንጎ ሃገራት ዝውላዕ ሓድሽ ኩናት ኣብ ጸጥታ ቀይሕ ባሕርን ዞባ ቀርኒ ኣፍሪቃን ከቢድ ሳዕቤን ከም ዝህልዎ ሌተናንት ጀነራል ጻድቃን ገብረትንሳኤ ኣጠንቂቑ ጀነራል ጻድቃን ገብረትንሳኤ ኣብ ዘውፅኦ ጽሑፉ ትግራይ ዳግም ናብ ዓውደ ውግእ ከይትምለስ ዘለዎ ስጋት ብምሕባር ኣሞንጎ ኤርትራን ኢትዮጵያን ኣብ ዝኾነ እዋን ኩናት ከም ዝውላዕ ኣረድዩ መንግስት ኤርትራ ኣብ ጎኒ ፌደራል ኮይኑ ንትግራይ ከቢድ ግፍዒ ከም ዝፈጸመ ዝኸሰሰ እቲ ጀነራልነት ኣብ ውሽጢ ህወሓት ተፈጢሩ ዘሎ ፖለቲካዊ ምግምማዕ ይምዝምዞ ከም ዘሎን ዝተሓባበርዎ ፖለቲካውን ወተሃደራዊ መራሕቲ ትግራይ ከም ዘለዉ እውን ከሲሱ ኣብ መንጎ ኣስመራን ኣዲስ ኣበባን ዝህሉ ኩናት ነዊሕ ግዜ ክወስድ ተኽእሎ ከም ዘለዎን ካርታ ሃገራት ዝቕይርን ክኸውን እዩ ክብል ተዛሪቡ ዋላ እኳ ክልቲኦም ወገናት ሓፂርን ወሳንን ምዃኑ ከነግሩኻን ክእምኑኻን ፈተኑ ክንዲ ዝወሰደ ግዜ ይውሰድን ብኸመይ ይካየድን ብዘይገድስ ግን ኣብቲ ዞባ ሓያለ ኣዕናዊ ውፅኢታት ከም ዝህሉ ኣንፊቱ እቲ ኩናት ደው ምስ በለ እዚ ሕጂ ንፈልጦ ጂኦግራፊካዊ ሃገራት ብኸምኡ ኣይቅፅልን እዩ ብምባል እንትኾነ ግን ትግራይ ዓውደ ውግእ ኤርትራን ኢትዮጵያን ኣይትኸውን እያ ክብል ተቃይሞ ጀነራል ጻድቃን ኤርትራ ባዕላ ስለ ዝወረረቶም ነዚ መበገስ ገይሮም ነቲ ኢጣልያ ዝገበሮ ዶባት ከም ብሓድሽ ክርአ ዝገብር ዕድል ፈጢሩ ስለ ዘሎ ነቲ ዕድል ንጠቀመሉ ዝብል ኣረኣያ ነይሩኒ ክብል እውን ጽሒፉ ኢትዮጵያ ወናኒት ባሕሪ ንምዃን እንተተኻኢሉ ብሰላምን ስምምዕን እንተዘይኮይኑ ግን ናይ ግዜ ጉዳይ እንተዘይኮይኑ ኩናት ምውልዑ ከም ዘይተርፎ ኣጠንቂቑ ምንባሩ ኣይርስዓን
እዚ መግለጽ ነቲ ድሮ ዝገባሕ ዘሎን ኣንጻራሊ ዘሎ ደበና ጥፍኣትን ዝሕብር ኮይኑ መንግስቲ ኤርትራ እውን ተሪር ግብረ መልሲ ክህበሉ ትጽቢት ይግበረሉ። መንግስቲ ኤርትራ ብወገኑ ኣብ ሳዋ ዝተዓለሙን ወተሃደራት ዝነበሩን ሎሚ ሰሉስ ብህፁፅ ሳዋ ክወርዱ ፀዊዕሎ። ዩክሬን ብኸፊል ተኹስ ደው ንምባል ዘቕረበቶ እማመ ተስፋ ዝህብ እዩ ክብል ሚኒስትር ወፃኢ ጉዳያት ኣሜሪካ ሓቢሩ። ሚኒስትር ማርኮ ሩቢዮ ዩክሬን ምስ ሩስያ ትገብሮ ኩናት ብኸፊል ተኹስ ደው ንምባል ዘቕረበቶ ሓሳብ ተስፋ ዝህብ ከም ዝኾነ ገሊጹ። ሰበስልጣን ኣሜሪካን ዩክሬንን ኣብ ስዑድ ዓረብ ቅድሚ ምርኻቦም ተስፋ ከም ዝነበሮምን እኹል እኳ እንተዘይኮነ ነቲ ግጭት ደው ንምባል ግን ኣገዳሲ ስምምዕ ከም ዝኾነ ኣስሚሩሎ። ዩክሬን ሎሚ ሰሉስ ኣብ ዝካየድ ዘተ ምስ ሩስያ ብባሕርን ኣየርን ተኹስ ደው ክብል ሓሳብ ከተቕርብ ትጽቢት ከም ዝግበርን ሩስያ ግን ነቲ ግዝያዊ ተኹስ ደው ምባል ዝብል ግዜ ንምዕዳግን ወተሃደራዊ ውጥቀት ዩክሬን ንምክልኻልን ዝዓለመ ክትብል ነጺጋቶ። ፕረዚደንት ዘለንስኪ ካብቲ ዘተ ግብራዊ ውፅኢት ክረክብ ተስፋ ከም ዘለዎ ብምሕባር መርገፂ ዩክሬን ፍጹም ሃናፂ ክኸውን እዩ ክብል ተዛሪቡ። ኣሜሪካ ብወገና ክልቲኦም ወገናት እቲ ግጭት ብወተሃደራዊ ቃልሲ ከም ዘይፍታሕ ተረዲኦም ብዲፕሎማስያዊ ኣገባብ ጥራሕ ክፍታሕ ከም ዝኽእል ገሊጻ። መንግስቲ ኤርትራ ልሂቃን ኢትዮጵያ ስለምንታይ ካብ ርእሲ ኤርትራ ዘይወርዱ ክብል መግለጺ ኣውፅዮ። ኣብ ዓለም ፖለቲካ ሃገራት ክጻሎን ክመላለአን ግድን ከም ዝኾነን ኣብ መንጎ ኤርትራን ኢትዮጵያን ዝህሉ ርክብን ካብዚ መቓንዚ ክሓልፍ ከም ዘይግባእ ኣስሚሩሎ። ኣብ መንጎ ክልቲአን ሃገራት ዝህነፅ ፖለቲካውን ዲፕሎማስያውን ዝምድና እውን ኣብ ገዛኢት ነበርን ተገዛኢት ነበርን ክምርኮስ ከም ዘይግባእ ወቂሱ። ኣብ መንጎዘን ሃገራት ክርአ ዝጸንሐ ዝምድና ክውላዕን ክጠፍእን ከም ዝጸንሐን ልሂቃን ኢትዮጵያ ልቦም ስለ ዘይጠዓየን ዝምድናታት ክልቲኦም ህዝብታት ከበላሽዎ ከም ዝጸንሑ ብትርህ ከሲሶ። ስርዓት ይህወደግ ይኹን መንግስቲ ብልጽግና ኣብ ኤርትራ ብዘሎን ዝተኾስኮሰን ሓድነት ህዝቢ ስጥምነት መሪሕነትን ብቕዓት ሓይልታት ምክልኻልን ጸጥታን ወትሩ ስለ ዘይቆሰኑ ከም ዝሰዓበ ጠቒሱ። እቲ ኻልኣይካ ንምዕራባውያን ሃገራት ሶቪየት ሕብረት ኢማራት ዓረብን ካልኦትን ንምሳይ ቀዳምነት ስለ ዝህቦን ወትሩ ኣብ ዓይኖም ሻዕብያ ወይ እውን ኤርትራ ዝብል ቃል ከም ዝረኣዮም ገሊጹ። መራሕቲ ኢትዮጵያ ክደኽሙን ብዘቤታዊ ኩነታቶም ህዝቦም ክውድሁ ከለዉ ባሕሪ ንዝብል ሕማም ከም መተንፈሲ ቅብላዋቶም ከም ዝጥቀሙሉን ከም መተኣኻኸብን መለዓዓልን ህዝቢ ክዝምሩ ከም ዝፍትኑ ኣብ ሓዳስ ኤርትራ ጽሒፉ። ስርዓት ብልጽግና እውን ካብ ደግሲ ቅድሚኡ ዝተሳዕሩ ስርዓታት ኣያታቱ ክወፅእ ፈቓደኛ ዘይምዃኑ ምሳዓሩ ዘይተርፎ ንህዝቢ ኢትዮጵያ የጋግዮ ከም ዘሎ ኣጠንቂቑ። ኢትዮጵያ የኣየ ዓቕሚ ሃሊዋስ ብወገን ዓሰብ መሪር ኩናት ክትከፍት እያ ዝብል ዜና ምግውሑ ከም ዝተገረመን ኤርትራ ካብ ኢትዮጵያ ስግኣት መታን ክቕንጥጠላ ንዓሰብ ክትህባ ዝብል ስውር ስነልቦናዊ ኩናት ከም ዝኾነ መጒቱ። እዚ ኸ ንሃገራዊ መንነት ኤርትራ ዝኹልዕ ንስርዓት ኢትዮጵያ ዝልክም ከም ዝኾነን ኤርትራ ኸ ዝገብር ነዲኡ ነይነግር ብዝብል መትከል ትሰርሕ ከም ዘላ ኣፈራሪሑ። እዚ ዝግበር ዘሎ ጥሩምባ ኩናት ንብልጽግና ንምድሓን ዝተማህዘ ከም ዝኾነን እንተኾነ ግን ካብ ዓዘብዘብ ሓሊፉ ንኤርትራ ክሃርም እንተፈቲኑ ከም ዝወድቕ ኣጠንቂቑ። እምበኣርክስ ንሎሚ ዝተዳለወ ዕለታዊ ዜና ተፈጺሙሎ ንምሉእ ህዝቢ ዓለም ሰላምን ርግኣትን እናተመነና ኣብ ካልእ ግዜ ብኻልእ ትሕዝቶ የራኽበና እናበልና ክሳብ ሽዑ ግን ሰናዩ ንዓኹም።